عدمينا خبيركم سلز مصاهم ያው መጀመሪያ በጣም ምስጋና ይገልጽ ደሊ በመውጣል ያው ዘዓደሙኩም ሲቪል ሶሳይቲ ትካላት ሓበሬታ ሂቦምኩም ከም ዝኾኑ ተስፋ ብምግባር በዋናነት ሎማዓንቲ ኣብዚ ዝተኣኻኽብናሉ አካል ጉድአት ደቂ አንስትዮ ናይ ምሃር መሰል ስለ ዘለዎን ናይ አካል ጉድአት ደቂ አንስትዮ ናይ ምሃር መሰለን ሓጋዝ ክኾን ዝኽእል ተወሰነ ኢኮኖሚያዊ ሓገዝ ንምግባር ዝዓለመ እዩ ማለት እዩ መነሽኡ ኣብዚ ሓለፈ ዓመት 2014 እና 2015 2024 እና 2025 ዓመተ ምህረት أنا زرخوكو فيلوشيب نيرو حوس ناي مصنعة عدل مالتي تناي مصنعة عدل زرخوكو بوانانت أكال قدات دك أنستيو ناي مهار مسل إننا أكاتاتي ناي تمرت عدلات بفلاي دما أب كيدي أب طورنتن دحر خويناتن زلات تقراي تاي مسل زول مصنعتي عدل رخيبات مصنعتون أكايدنا كافت مصنعتي زترخو وصيتات حدا وانا بدو خوينو استلعله ناي افلطو ناي غنزابي شغريو تخالي دما ايكونومياو بدوهታት ቁጠባው بدوهታት እዩ ስለዚህ ምዙይ ተታሒዙ ድሕርቲ መጽናዕቲ ምክያድ ናይቲ መጽናዕቲ ውጽኢት ዝኾነ ድማ ብዝተወሰነ መልክዑ ሓደ ናይ ግንዛበ ምዕባይ ምጭባጥ ስራሕትታት ክስርሑ ዝኽእሉ ኩነታት ኢኮኖሚያዊ ሓገዛት ምናልባት እውን ናይቲ ናይ ግንዛበ ምጭባጥ ስራሕቲ ክኾን ይኽእል እዩ መምህራን ክኾን ይኽእሉ ወይ ድማ ዝምልከቶም እውን ስልጠና ክረኽብሉ ዝኽእሉ ኩነታት ዘካተተ ፕሮጀክት ካፍት መጽናዕቲ ቀጽሉ ዝተረኸበ ፕሮጀክት ስለ ዘሎ እዚ ፕሮጀክት በአክሰስ ፎር ሂውማን ራይት ኤንድ ሶሻል ጀስቲስ ትበሃል ትካልና ገና ጀማሪ ትካልና አባኽን ትጅምር ዘላ ትካል ማለት እዩ ትስራሕ ጀሚርና ስለዚህ ናይቲ ፕሮጀክት ንሱ አካል ዝኾነ ናይ ኢኮኖሚያዊ ሓገዝ አካል ጉድአት ደቂ አንስትዮ እንተስኒ ትራንስፖርት ዲ ወይ ድማ ናይ ትምህርቲ ወጻአታት ዲ ወይ ካልኦት ዘድልየን ነገራት ንምምላእ ክኾን ዝኽእል ሓገዝ ንምግባር ዝዓለመ እዩ ዝኾን ማለት እዩ እንኳዕ ድሓን መጻኹም ስለዚ ፕሮግራምና ንምጅማር ያው ናይ መኽፈቲ ንግግር ናይ ቦርድ ሰብሳቢት ዝኾነት ይርጋለም ገብረ ጻድቃን መምህር ይርጋለም ገብረ ጻድቃን ናይ መኽፈቲ ንግግር ክትገብረልና ያ ቅድሚ ናይ መኽፈቲ ንግግር ምግባራ ግን ቦርድ አባላት ዓርሶም ከፋልጡ ዕድል ክብየ ሽሞይ መብራቱን ፍቱ ይዝባል ናይ አክሰስ ፎር ሂውማን ራይት እና ሶሻል ጀስቲስ ኤግዚኪዩቲቭ ዳይሬክተር በተመሳሳል ድማ መቀለ ዩኒቨርሲቲ ትምህርት ሕግቡን ናይ ሕግ መምህርያ ማለት እዩ ስለዚህ በታራ ከጽልየ ቦርድ አባላቱን ከፋልጡሞ ድሕር ምፍላጥ ናብ መኽፈቲ ንግግር ክንከድ ማለት እዩ ደሓን ሓደርኩም ነዚ ለመስል ጊዜ ስለለረኸብና ፈጣሪና ነመስግን አኻትሙን ዓብይ ክብረ ለና ጻውዒትና አኽብርኩም ስለለመጻኹም ንሕና ኣብዚ ትርእዩና ዘለኹም አባላት ቦርዲ ናይ አክሰስ ትካሊና ሙልጌታ ሓጎስ ይበሃል እንኳዕ ደሓን መጻኹም በድጋሚ ይርኻቱም እንኳዕ ደሕና መጻኹም ሽመይ ሄለን ይበሃል ናይ አክሰስ ቦርድ መንበርየ ከምኡውን ሕጊ በዓልቲ ሞያ እየ ታትኩም እንኳዕ ረኸበናሞ ኣነ እውን መምህር ይርጋለም ገብረ ጻድቃን ይበሃል ብሞያ ናይ ሕጊ መምህሬ ኣብ አክሰስ ፎር ሂውማን ራይትስ ኤንድ ሶሻል ጀስቲስ ከዓ ሰብሳቢት ናይቲ ቦርድ ኮይነ የገልግል ኣለኹ ምናልባት ብድምፂ ተስታዊስኩምኒ ኣብ ኤፍኤም ሙና ስለ ዘንጋዕኹ ናይ ያፌት ይበሃል ያፌት ታደሰ ናይ እዚ ትካል እዚ ናይ ቦርድ ምክትል አካባቢ እየ
ከምዚ ስለ ዝተረኸብና ብጣዕሚ ደስ ኢሉኒ ብጣዕሚ ደስ ይብል ብሓቂ ከማኸን ዝበላ ደቂ ኣንስትዮ ጠንካራ ደቂ ኣንስትዮ ጥራሕ ዘይኮናስ ክሰርሓ ዝኽእላ ዓቕሚ ዘለወን ኣብ ዝኾነ ቦታ ኣትየንስ መሪሕነት ክኾና ዝኽእላ ደቂ ኣንስትዮ ኣውዚ ኣለኽን ስለዚ ንዓኽን ምድጋፍ ማለት ንማሕበረሰብ ምድጋፍ ማለት እዩ ማሕበረሰብ እንድሕር ተደጊፉ ድማ ናፍታ እንደልያ ውሕስቲ ዝኾነት ንኩሉ ሓቐፊ ዝኾነ ብኩሉ መዳይ ብፍላይ ከምቲ ኩልና ንፈልጦ ድሕሪ ፅንተት ይኹን ዋላ ቅድሚኡ ዝነበረ ኩነታት ኣፀጋማይ ኩነታት ኢና ዘለና ስለዚ ብዝተኻለ መጠን ከምዚኦም ዝበሉ ከም ኣክሰስ ፎር ሂማን ራይትስ ዝበሉ ትካላት እንድሕር ዝፈርዩ ኮይኖም ኩላትና ኢደ ኢደ ኢልካ ናይቲ ማሕበረሰብ ፀገም ናይቲ ኣካል ጉዱእ ፀገም ብቐሊሉ ክፍታሕ ይኽእል እዩ እሞ ኣነ ካብ ኩሉ ድማ ዝተምሃረት ጓል ኣንስተይቲ ዝተምሃረት ኣካል ጉድእቲ ንዓዲ ሓሊፋ ንማሕበረሰብ ሓሊፋ ንኻልኦት ከምኡ ዝኾኑ ኣሕዋትና እውን መርኣያ ክትከውን ስለ ትኽእል ኣብ ፅቡቕ መዓልቲ ኢና ውዒልና እሞ ሰንበት እዩ እሞ እንኳዕ ኣራኸበና ጣቕዒት ስለ ዝፈቱ ግን ንሓደራኹም ከይተኽእሉና ንምቕፃል እሞ ያው ሰብሳቢት ናይቲ ቦርድ ከም ምዃነይ መጠን እቲ መድረኽ ንምኽፋት እዩ ሎማዓንቲ ተራኺብናሉ ዘለና ኣካል ናይቲ ኢኮኖሚያዊ ሓገዝ ኮይኑ ኣብ ትምህርቲ ዘለዋ ጉድኣት ደቂ ኣንስትዮ ምድጋፍ ማለት እዩ እዚ ንምንታይ እዩ እቲ ትምህርቲ ኣካታቲ ክኸውን ኣለዎ ወዶ ኣካታቲ ክኸውን ኣለዎ ኣካታቲ ክበሃል ከሎ ጓል ኣንስተይትን ወዲ ተባዕታይን ስለ ዝሰደድና ናብ ትምህርቲ ቤት ዘይኮነ ብድሕሪት ተሪፎም ዘለው ብሰብ ዝሰርሖ ስራሕ ድዩ ወይ ከዓ ብተፈጥሮ ናይ ኣካል ጉድኣት ዘጋጠመን የሕዋትና ኣብቲ ትምህርቲ የሕዋትና ደቂ ኣንስትዮ ጥራይ ዲኾነ ደቂ ተባዕትዮ እውን ክካተቱ ከም ዘለዎም እቲ ናይ ሕዚ ፖሊሲ ዘለውን ምስቲ ኢትዮጵያ ዝፈረመትሉ ኮንቬንሽን እውን ኣሎ ናይ ዩኤን ኮንቬንሽን ኦን ዲ ራይትስ ኦፍ ፒፕል ዊዝ ዲስኣብሊቲ ዝብል ሓደ ካብኡ እንታይ ኣብ ዓንቀጽ 24 ኣቐሚጥዎ ዘሎ ትምህርቲ ኣካታት ክኸውን ከም ዘለዎ ማለት እዩ ስለዚ ንዕኡ እሱ ንምድጋፍ ኢና ኣብዚ ዘለና ማለት እዩ ላይክ ሕዚ ኣብዚ ዘለና ንኣሽቱ ክንከውን ንኽእል ወዶ ንእሽተይ ቁጥሪ እዩ ብርግፅ ግን ትትካልና ሓደ ጀማሪ እዩ ክድመር ከሎ እቲ ዝመፅእ ሓገዝ እውን ንኩሉ ዝኣክል ስለ ዘይኮነ እምበር ኣብ ትምህርቲ ዘለዋ ጉድኣት ዘለወን ደቂ ኣንስትዮ እስኻትክን ጥራይኽን ማለት ኣይኮነን ስለዚ ንሕና እውን ያው ታንክስቱ መብሬ ባይዘወይ ብሓደ ኢና ነምህር ግን ብጣዕሚ እዩ ጉጉል ዝገብር ብጣዕሚ እዩ ኣብቲ ኤርያቲ እንትን ዝብልና ንሕና እውን ተንገብር ከምኡ ዓይነት ፕሮጀክታት ክንረክብ ነርና ኢና ግን ብተፈለየ ዴዲኬትሊ እንትን ክገብር ስለ ፀንሐ እዚ ፌሎውሺፕ ረኺቡ እቲ ፌሎውሺፕ ከዓ እዚ ዕድል እዚ ሒዙ መፅዩ ማለት ንሓንቲ ጓል ኣንስተይቲ ምሕጋዝ ባዕሉ ብጣዕሚ ዓብዪ ነገር እዩ ኢልና ኢና ንወስድና እዚ ዝመስል ሓገዝ ዘንፀውን ብዓብኡ ናቱ ፃዕሪ እዩ እሞ ንዑ እውን ከመስግኖ ይደሊ ማለት እዩ ማለት ኣፕሮች ተጌርካዮም ኢኻ እቶም ክህቡ ዝኽእሉ እውን ተኸይድካዮም ከምዚ ፀገመለና ኢልካ ተሪኢኻዮም ኢኻ እሶም እውን ክህቡ ዝኽእሉ እምበር እንኩ ከምዚ ፀገመለኩም ኣይብሉን ስለዚ ኣብቲ ቦታ እሱ ሪሰርች ገይሩ ዝሓገዝ እዚ ስለ ዘምፀ ብጣዕሚ ከመስግኖ ይደሊ ከም መሓዛ እውን ከም ኣካል ያ እና ከም ሰብሳቢት ናይቲ ቦርድ እውን ኩርዓት ይስምዐኒ ማለት እዩ ምክንያቱ ሓንቲ ሓገዝ እውን ብዙሕ ኣፈላላይ ክትፈጥር ከም ትኽእል ስለ ዝርድአኒ ማለት እዩ ካብኡ ናይ ትምህርቲ መሰል ሰብኣዊ መሰሊ እዩ ወዶ ሰብኣዊ መሰሊ እዩ እቲ ሕገ መንግስቲ ዘቐምጦ ሕገ መንግስቲ ይኹን ካልኦት ናይ ዓለም ለኸ ሰነዳት ማለት እዩ ሰብኣዊ መሰል ተኾይኑ ከዓ ንምንታይ እዩ ኣካል ጉዱእ ንድሕሪት ዝተርፍ ሰባት እንዲኦም ሰብ ስለ ዝኾኑ ኤክሰርሳይዝ ገብርዎ ትመሰል እሱ ክጥቀሙሉ ኣለዎም እዩ ወዶ ኣብ ናይ ምምሃር መሰል ከዓ ንኩሉ መሰረት እዩ ናይ ምምሃር መሰል ንኩሉ መሰረት እዩ ዝኸውን ተዘይተማሂርና ዝሓሸ ስራሕ ኣይንረክብን ወዶ ዝሓሸ ስራሕ ዝረክብ ንዑይና ወብ ትምህርቲ ዘለና ዝሓሸ ነገር ክህልወና ማለት እዩ ዝሓሸ ናይ ስራሕ ዕድል ተረኺብና ከዓ ኣብቲ ናይ ሃገርና ዘሎ ናይ ፖለቲካዊ ይኹን ካልኦት ውሳኔታት ናይ ምሃብ መሰል ንረክብና መሰረት እዩ ናይ ትምህርቲ መሰል ማለት እዩ ናይ ትምህርቲ መሰል መሰረት እዩ ንኩሎም መሰላት መሰረት ስለ ዝኾነ ከዓ ኣብዚ ኣትኩርና ምስራሕና ብጣዕሚ ኣብ ፅቡቕ እንትን ከም ዘለና ይርድአኒ ማለት እዩ ግን እንድሕር መሰረት ኮይኑ እተን ኣካል ጉድኣት ደኣ ብምኽንያት ጉድኣተን ጥራይ ናይ ትምህርቲ መሰል እንድሕር ዘይረጋጊፀን ፅባሕ ንጎ ዝሓሸ ነገር ክህልወና ይኽእልን እዩ ማለት እዩ ኣብቲ ናይ ዓደን ኩነታት ተሳትፎ ክገብራ ይኽእላን ማለት እዩ ስለዚ እንታይ ክኸውን ኣለዎ ክድገፍ ኣለዎ እዩ ክድገፍ ኣለዎ ሓደ ትምህርቲ ቤታትና ተበፃሓይነት ክህልወን ኣለወን ተበፃሓይነት ንመን ንኣካል ጉድኣት እውን ጭምር ማለት እዩ ንኣካል ጉድኣት እውን ኢቭን ተበፃሓይነት ምህላው እውን ሕዚ እውን እቲ መሰል ንኽረጋገፅ ኣኻሊ ኣይኮነን
ስፔሻል ኒድ አሎ ሕድ ኣካል ጉድእ ሕድ ዘልዮ ነገር ክህሉ ይኽእል ይወዶ በቲ ጉድኣት በፂሑ ገሊኡ ዓይኑ ምርኣይ ዝሰኣነ ክህልወና ይኽእል እዝኑ ምስማዕ ዝሰኣነት ክትህልወና ትኽእል ኣካሉ ምንቅስቃስ ዘይክእል ክህሉ ይኽእል ስለዚ እቲ ኒዶም መሰረት ብምግባር ስፔሻል ኒድ ኮርስ ዝወሰዱ መምሃራን ክነካትት ኣለና ዝብል እንትን ኣለና እሱ እውን ዝብል ብስሩት ዝፈረምናሉ ቃል ኪዳን ሰነድ ማለት እዩ ናብ መሬት ክወርድ ኣለዎ ነገር ግን በአካል ጥራይ ናብ ትምህርቲ ስለዚህ ሰደድካ ጥራይ እቲ መሰልቲ ተረጋጊጹ ማለት አይካለን ሕዝቡን ታይዳ አው ተሳታፍቲ ኾንሎም ንጡፋት ተሳታፍቲ ኾንሎም ስለዚህ ንጡፋት ተሳታፍቲ ንኽኾኑ ኸአ ናይ ትምህርት ቤት ግደሎ ናይ ሲቪል ሶሳይቲ ግደሎ መምሃራን ዝወስድዎ ግደሎ ስለዚህ ኩልና ለናትና ግደ ክንጻወተልና ማለት እዩ ስለዚህ ሎማዓንቲ ሓደ ካፍቶም ሲቪል ሶሳይቲ ኦርጋናይዜሽን ኣብ ቀረባ ጊዜ ተመስረተት አክሰስ ፎር ሂውማን ራይትስ ኤንድ ሶሻል ጀስቲስ እዚ ናይ ትምህርቲ ዕድል ናይ ትምህርቲ መሰል ብጉድኣት ኣካል ደቂ ኣንስትዮ ንምርግጋጥ ዝረኸበቶ ብዓቕማ ዝረኸበቶ እንትን ሓገዝ ንምብርካት ኣብ ዝበቕዒና ኣለና ማለት እዩ ስለዚ ዓብይ ዕድል እዩ ብጣዕሚ ደስታ ዝፈጥር ኩርዓት ዝፈጥር መዓልቲ ኢለ ክወስደ ይኽእል ኣነ እውን ማለት እዩ ምክንያቱ ዝኾነ ዓሸራ ነንጥበለና ኢለ እዩ ዝወስድ ኣብቲ ናይ ትምህርቲ መሰል ነርምካ ስለዚ ትምህርቲ ተተረኺቡ ከዓ ቶም ዝሓሹ ዕድላት ከዓ ፅባሕ ንግሆ ክርከቡ እዮም ዋና ነገር ትምህርቲ ክየድ ኣለዎ ካብኡ ግን ብጣዕሚ ከመስግን ዝደሊ ከዓ ወለዲ ናይ ኣካል ጉድኣት ኣብዚ ዘለና ማለት እዩ ብዙሓት እኮ ኣካል ጉድኣት ኣብ ገዝኦን ተዓፅዮም ዝውዕሉ እኮ ንፈልጥ ኢና ላይክ ብመርገም ዝመፅእ እዩ ወይ በቲ ማሕበረሰብ ዝውሃብ ሽማሽም ስለ ዘሎ እሱ ምስባር ኣብይወን ብዙሓት ተዓፀው ንፈልጥ ኢና ኣብ በየ መንደራትና ንፈልጥ ኢና ትምህርቲ ዘይከዱ ህፃናት ማለት እዩ ስለዚ እዚ ናይ ማሕበረሰብና ኣተሓሳስባ ሴርክን ደቅኽን ንትምህርቲ ቤት ምስዳድ ዝጀመርክን ንትምህርቲ ቤት ክኸይድ ከሎ ብዙሕ ወጪታት ከም ዘለዎ ይርዳእኒ ኣዴ ኣነ ውንና ይርዳእኒ እዩ ሓቢርካ ምኻድ ክህሉ ይኽእል ይኸውን ላይክ ኣሲስቲቭ ማቴሪያል ዊልቸር ምግዛእ ክኸውን ይኽእል ብሬል ምግዛእ ክኸውን ብዙሕ ወጪታት ከም ዘለዎ ይርዳእኒና እዚ ነገራት እዚ ሴርክን ናፍቲ ትምህርቲ ቤት ተብፅሓ ምህላኽንን ከዓ ብጣዕሚ ከመስግነክን ይደሊ ማለት እዩ ብጣዕሚ ከመስግነክ ምክንያቱ ክስበር ዘይክእል ነገር ትሰብራ ስለ ዘለኽን ማለት እዩ ያው ናህና ድርጅት ከዓ ኣፍታ ዘላት በታ ዘላት ዓቕሚ ዝኾነ ዓሸራ ተንብር ምህላዋ እውን ደስታ ይህበንና ምናልባሽ ምስ ናይ ጉድኣት ኣካል ተተሓሒዙ ኢቭን ደቂ ኣንስትዮን ደቂ ተባዕትዮን ብዙሕ ነገራት ይገጥመና እዩ ኣብ መስረይባታት ክንከይድ ኣብ ቤት ትምህርቲ ባዕሉ ኣብ ናይ ጥዕና ኬላታት ክንከይድ ኣብ ዝተፈላለዩ ማሕበራዊ ህይወትና ብዙሕ ግዜ መሰላት ዝገሃሱ ምዃኖም መጽናዕታት እውን የርእዮም ትልምዱ እውን የርእየና እዩ ማለት እዩ ስለዚ ብኡቢለ እውን ናይ መቐለ ዩኒቨርሲቲ መምህር ኢለኩም ነይረ ነፃ ግልጋሎት ሕጊ ንህብ ኢና ማለት ማእኸል ኣለና ኣብ ላዕለዋይ ቤት ትምህርቲ ፊት ንፊት ኑር ህንፃ ኣብ ትብል ህንፃ ራብዓይ ፎቅ ነፃ ናይ ሕጊ ግልጋሎት ንህብ ኢና ሓደ ካፍቶም ነፃ ናይ ሕጊ ግልጋሎት ክንህቦም ኢልና ዘቐመጥናዮም ኣካላት ከዓ ኣካል ጉድኣት ዘለዎም ይሕዋስና እዮም ማለት እዩ ብሰንኪ ኣካል ጉድኣቶም መሰላቶም ከይገሃስ ተጋሂሱ እንተተረኺቡ እውን ኣክንደኦም ኮይና ናይ ሕጊ ጉዳይ ዝውሰድ ድዩ ብናይ ምምሕዳራዊ መፍትሒ ክወሃቦ ዝኽእል ድዩ ኣብኡ ናይ ምፍታሕ ተሳትፎ ኣለና ሕዚ ኳስ ኣነ ፐንዲንግ ኣብ ቤት ፍርዲ ዘሎ ጉዳይ ስኒኤኒ ናይ ኣካል ጉድእቲ ኮይና ናይ መሬት ጉዳይ ዘለዋ እንመብሬ እውን ባዕሉ ክገልጾ እዩ ድሓረ ኣብ ትምህርቲ ጉዳይ ፀገማት ጎኒፍዎም ዘፍትሕሎም እንትናት ኣሎና እዚ መሰል እዚ ከም ዘለክን ፈሊጥክን ዝኾነ ፀገማት ክገጥሞም ከሎ እቲ ግልጋሎት ኣሎ እዩ እቲ ግልጋሎት መፂኽን ንኽጥቀማ እውን ኣብኡ ከለኹ ክነግረኩም ይደሊ ያው ኣዌር ኩኑ መሰል ክገሃስ ከሎ ነጠበቓ ካበይ ከምፅአ ንመማኻሪ ካበይ ከምፅአ ኢልኩም ከይትሽገሩ ምክንያቱ መቐለ ዩኒቨርሲቲ ሓደ ስርሑ ማሕበረሰብ ግልጋሎት መሃቢና ብነፃ እቲ ግልጋሎት ናይ ሕጊ መምህራን ኣብኡ ኣለና ስለዚ ብምምሕዳራዊ ኩነታት ዝፍታሕ ብኡ ናብ ፍርዲ ቤት ክኸይድ ዘለዎ ጉዳይ ከዓ ናብ ፍርዲ ቤት ስለዚ ኣካል ጉድኣት መሰናኽል ናይ ወይ ከዓ ኣካል ጉድኣት ከም ምንጪ ግህሰት ሰብኣዊ መሰል ክኸውን የብሉን ዝብል ኣቋም እዩ ዘለናና መፂኹም እውን እቲ ሰርቪስ እሱ ንኽትጥቀሙ ብክላወበኩም ይደሊ ብኡቢለ ኣለክም ትመሰል ተጠቐማና ንምባሊና የቐኒለይ هلا نايز بورد أولي زلنا برنامج بزح فورمال يخونه سئلنا تزول حواريتا نمركب زأكل إمبر بزح فورمال بزخونه من جد نخده يخوننا أنا بورد أولات بتعمل 5 سنين لدى الحق زرا فلا يرجعلم كافت ريسيرش ديزاين مقار ببزح مالكوع يا حجزاتنا بزقات أمانم بتعمي عميق مسكاني هجلس إذا اللي تانكي يرجعلم مسارح تصل جهة thank you so much كاو مزيت تحيزو كم تقدم إلى مزنجركم
تمصنعتون ز بروجكت زيون فند زقبر أفت بانر من علات زنبولكم تخوينون دعي إكيدنا جيفينج لبال تكاليو إكيدنا جيفينج بوانا النت أبناي دك أنستيو من مهار مسل كم تعنتو يزقلص أتو تمرتي نخلو قلفي توايل سل الحساب نخلو قلفي سرحنا مركاو قلفيو زحشنا وران منوار قلفيو بيتسب كان محجاز قلفيو عرس خاون محجاز قلفي توايل سل الحساب بوانا النت أبناي دك أنستيو ممهار الصراحة مبزحت عندك أنستيوين إكيدنا جيفينج لبال إكيدنا جيفينج لبال فلوشيب اللو دحري دما بوست فلوشيب دما عندنا بروجكت وون اللو مالتنا بزقات عمي ن إكيدنا جيفينج وون بتعم ختمسجنا عليك تمسجنا لي يدل دمبي قليصاتو يا ممرير قالم ممهار بزحات مسلات اللو كافتهم مسلات حدا እዩ ናይ ምምሃር ትምህርት ቤት ምኻድ ጥራሕ ትመስል ተረጋጊጹ ማለት ይኮነ ትምህርት ቤት ምኻድ ከም ዘሎ ኮይኑ አክሰሲቢሊቲ ወይ ድማ ተበጻሕነት ልባል ካብኡ ተወሳኺውን ነቲ አካል ጉዱ ብዝምቹ መልክዑ ድዩ ትምህርቲ ንኣብነት ቅድሚት ከፍ ማል ከድሎ ይኽእል ድሕሪት ከፍ ማል ከድሎ ይኽእል ናይ ምልክት ቋንቋ ከድሎ ይኽእል بزتفعل ملكو سلاز خسع خنديناي متشونت معرينت أدبتابيلتي لبال خسع خنديناي مسات حساسو مس امنتو مس مورالو زتتحازز تراخب ايو لولو نغرات كلهم زكات يكون زغبا مالتي موزيك نرئ خلنا قدم يلون بتعمي خبت بدوتاتهم نيرو بتبصحنت درجات بزحات ناي تبصحنت تازقللت ناي تبصحنت ناي تمرتيت ناي مخاد مسل طرح زي رخبا زي رخو بزحات يوم نيرو مالتي تزنبر خوينات دما بتعمي يقاديدو بزتغانن ملكعو خغاددو غيرو مالتي ازوي ابدق انسيون اب اكال غدااتن درب محلخا زفطرلو خونتات كم زلو اينا نغنزب مالتي access for human right and social justice كافتوم حاويرو زسرحم تكالات مقال يونيفرسيتي نص حق دغاف ماخل وون حدي ان فاكت انا زخونه غزي وون دايركتور كوين يسرح نيري مالتي مقال يونيفرسيتي نص حق دغاف ماخل كاو سرحم سرحتات بايزوي اكال غدات دقنستيو ناي سرح مثلا كغاس كلو طالقاتيخا باغواو كاو قصار جميرو اوز مچون بوتا خمدبا سرح مالتي تمهارون حدا ساع فوق يخون زي مچ يخون تسفا قريصوم يحدغو همزي بزغاطمو لخونتاتون كماتاچو زخلو لخونتات مچو كونتات كمعرارو يلو زخل كونتات اممچچاو مقاله يونيفرسيتي نص حق دغاف ماخل قدم كبل مس بوزحات زي منغستاو تكالات مسني سن ايثيوبيا مسني ECDD لبحال تكال حاويرو سرحو لخونتات نيرو حجخا حاويرنا مس مقاله يونيفرسيتي نص حق دغاف ماخلون نسرحو لخونتات كم زلو بزغاطامي مغلاص ادلا يزخون مالتي كاو ولدي عنتويون يرغالم منشن زغورتو አካል ጉዳት ደቀንስቲዮ ናይ ትምርት መሰለን ክራጋገጽ ኢልኩም ዝኻልኩም ሞት ጽዕሩ ዝኻልኩም ሞት ቃለሱ ወለድ ብጣዕሚ ኢኹም ክትምስገኑ ልግባ አፍትለ ካይድኮ መጽናዕቲ ካብ ልረኸብኩም ርካውታት ወይም ድማ ፋይንዲንጋስ አካል ጉዳት ውላድ ስለዘለዎም ተማሕበረሰብ ነተን ውላድ ጥራሕ ዘይኮነስ ነቶም ወለዱ ዘግልለሉ ኩነታት ከምዘሉ አድሎን ምግላልን ፈሪሖም ወለዲ አካል ጉዳት ደቆም ዘሓኡ ብዙሓት እዩ afti መጽናዕቲ ዝተረኸበ ካብአቶም ወጻእ ኮይንክን ደቅኽን ሒስክን ምምጻእኽን ዓብይ ነገር ከመስግነክን ዝግባአና ንስኻትኩም ጥራሕ ዘይኮነስ ካልኦት ወለዲ ኣብ ገዛ አካል ጉዳት ናይ ማሕበረሰብ ምሽምቃቅ ናይ ማሕበረሰብ መድሃልቲ ሰጊኦም ኣብ ገዛ ደቆም ዝሓውውን ንሃትክን ኣሰር ክኽተሉ ምብርትታዕ ኣድላይ እዩ ዝኾን ማለት እዩ ካኡ ከምታ ቅድም ኢለ ዝገለጽኩዋ ዛ ናይ ሕጂ ፕሮግራም ታ ናይ ቁጠባዊ ሓገዝ ትምልከት እያ ትኾን ብዝተኻለ መጠን ንእሽተይ ቁጠባዊ ሓገዝ ግን ዓብይ ለውጢ ክተምጽእ እንደሊ ተዝህሉ ጽቡቕ ነይሩ ብዝሐሸ መልክዑ ዝሐሸ መጠን ለለዎ ተልኾን መሐሸ ነይሩ ግን እንተናሰ ደፍተርን ቢሮን ክሽፍን ብዝኽል መልክዑ ተዘይ ኮይኑ ድማ ትራንስፖርት ምክንያቱ ገለገለ አካል ጉዳት ደቀንስትዮ
ናብ ትምህርት ቤት ምኻድ ጥራሕ ካብ ትምህርት ቤት በፂሐን ምምላስ ጥራሕ ዝሽገራሉ ኩነታት ደፍተርን ቢሮን ዝሽገራሉ ኩነታት ስለ ዘሎ ምናልባት ንእሽተይ ሓገዝ ዓብይ ለውጢ ክተምጽእ ብትኽእል ኩነታት ምግባር ይከኣል ይኾን ብዝብል ምስቶም መዳርክቲ ኣካላት ዝዓደሙ ኩን መዳርክቲ ኣካላት ኮይና ኢና ንምሕጋዝ ሞኪርና ስለዚ ሕጂ ቀጥታ ብዙሕ ግዜ እውን ንዘይ ሙሳድ በቀጥታ ናፍታ ፕሮግራም ኢና ክንከድ ኣፍታ ፕሮግራም ታይና ክንገብር ተተኻኢሉ ማለት እዩ ሹም ዝርዝር ክን እንዳጸዋዕና 10,000 ዓብይ ማለት ይኾነይ ግን ከምታ ዓንቶ ኢል ገለጽኽዎ ንእሽተይ ሓገዝ ዓብይ ለውጢ ደኾነ ይምጽ ይኾን ወይ ተወሰነ ክሕግዝ ዘይኽእል ዝብል ኣካል ጉዳት ደቂ ኣንስትዮ ዝርዝር ቀዲሙ ብዝበጽሐና መሰረት መምህር ይርጋለም ገብረ ጻድቃን ሹም ዝርዝርክን እንዳጸዋዕኹ ክትመክንያ ማለት እዩ ናውዚ መድረኽ ክትመጻ ዘይትኽእላ መጺና ክንመክንያ ምንም ችግር የብሉን ኣዘ ሴም ታይም ድማ ያው ኣቴንዳንስ እውን አይሚን ናይቲ ፔሮል እውን خنفر مكيننا ببع 10,000 ዝምልከት ቸክ ገበርያ ክንድሓር ምስ ተቀበልኩኖ ካብኡ ኣብ መጨረሻ ዘሎና ኣስተያየት ወይ ድማ ርእይቶ ተቀቢልና ፕሮግራምና ክንዓጽና ማለት እዩ የቀኒየለይ ስለዚ ናብ ይርጋ ኣነ ሎም ዓንቲ ብጣዕሚ እዩ ደስ ይልኒ ምስ መብራህቶም ብዙሕ ዓመት ኢና ንፋለጥ ኦልሞስት ሲንስ ያንግ ኤጅስ ማለት እዩ መምህረይ እዩ ነይሩ ካብኡ ህዚ ከዓ መሳርሕተ እዩ ካብኡ ከዓ ሓላፊ ይውን እዩ ብኣካዳሚሽያን ሲኒየር ኣካዳሚሽያን እዩ ናይ ሕጊ በዓል ሞያ እዩ ነባር እዩ ካብኡ ካብ ቀደሙ ግን ዋላ ኣነ ቅድሚ መምህረይን ዓርከይን ምግባረይ ምስ ከማይ ዝበሉ ኣይነ ስውራን ጽቡቕ ርክብ ነይርዎ ጽቡቕ ይሕግዞም ነይሩ ይተሓጋገዙ ነይሮም ሳቶም እውን ዝኽእልዎ ንሱ እውን ዝኽእሎ ሽዑ እንታይ ይርዳእ ነይረ ርህሩህ ልቢ ከም ዘለዎ ንማሕበራዊ ፍትሒ ንሶሻል ፕሮቴክሽን ዘለዎ ልቢ ይርዳእ ነይረ ድሓር ምስ ተራኸብና እውን ፍጹም እናተረዳእኽዎ ከይደ ከምኡ ስለ ዝረኣኹ ሓግዘና እንዶ ኣብ ስፔሻል ኤዱኬሽናል ኒድስ ኢን ኢትዮጵያ ቦርድ ኮይንካ እውን ሓግዘና ዋላ እኳ መምህረይ ህዚ እውን መሳርሕተይ ትኾንካ ኢለዮ ብጣዕሚ ደስ ኢልዎ ሰን ኢትዮጵያ ዝሰርሖም ስራሕቲ ክንዲ ምንታይ እዩ እቲ ፐርሰንቴጅ ብዘየግድስ ማለት ኳልኩሌት ስለ ዘይንገብሮ ከም ቦርድ ኣባል መጠን ግን ዝዓበየ ድርሻ ኣለዎ ኣብ ፕሮጀክት ፕሮፖዛላት የማኽረና ሓደ ግዜ እውን ኢዶ ይሓውሰሉ ግዜ እንትረክብ ናብ ተጠቀምቲ ከመይ ይበጽሕ ዝብል ኣንፈት ይበኒ ይሕግዘኒ ኣብ ዝበልናዮ ኸዓነ ብዘጋጥሙ ምምሕዳራዊ ምትዕራያት ከይደ ኸመይ ከይተሳላቸየ ይሕግዘኒ ኢንዋን ወይ ኣራናዘር ንዞም ሰን ኢትዮጵያ ዝድግፎም ጉዳኣት ኣካል ገለ ይኽነውዚ እውን ንኢኽን ንሓገዘ መፅኡ እዩ ማለት እዩ ካብ ቀደም ካብ ብውልቁ ጀሚሩ ብፖዚሽን ብሰን ኢትዮጵያ ካልእ እውን ንሓገዘ መፅኡ ሕዚ ከዓ ከምቲ ትርእይዎ ዘለኹም access for human rights and social justice ኢሉ እቲ ዝነበሮ ርህሩህ ልቢ ብውልቁኡ ቦርድ ኮይኑ ኢንዋን ወይ ኣራናዘር ዝሕግዞ ዝነበረ ዝገብሮ ዝነበረ ስራሕ ትካላውነት ኣላቢሱ ረአዮ መቸም ብዙሕ ሰብ ሓጊዝና ኢና ገለገለ ይብል እዩ ኣብ ሓፂር ግዜ ከምዚ ዝበለ ዋላ እኳ ስእሉ ህይወት ብምሉኡ ናታትክን ህይወት ክልውጥ እዩ ተዘይበልናዮ ቀሊል ፀገም ኣይኮነን ዘቃልል ዝናይሎም ማዓንቲ ውዕሎ ስለዚ ሰብ ርህሩህ ልቢ ተልእዎ ዓላማ ተልእዎ አካዳሚሽያን ይኹን ፖለቲሽያን ይኹን ዋትኤቨር ሂ ኦር ሺ ኢዝ እቲ ኣብ ልቡ ዘሎ ንክፍጽም ንድሕሪት ኣይብልን ሎማ ዓንቲ ኣክሰስ ፎር ሂማን ራይት ኤንድ ሶሻል ጀስቲስ ንኽንዚ ዝኣኽላ ጉዳኣት ኣካል ደቂ ኣንስትዮ እሞ ተምሃሮ ሓገዝ ክገብር ምርኣየይ ኣነ ብጣዕሚ እዩ ደስ ኢሉኒ ስለዚ ብስም ጉዳኣት ኣካል መናእሰይ ደቂ ኣንስትዮ ንመብራህቶምን ንትካሉ access for human rights and social justice عريهم ممسجون لي أنا ونمسجن أخرج كم يحديرخاتم سماي لتمسكله داني بحال كاب محار قدعة أكل دقانستيا كل تجري أدوم بريه مالتيو يا وتلو ما أنتي حاجة استجير زلوزن تمهره بتعم دس زويلي مالتيو إنه زي أنون نتنخلق مرأيان كخنا
ያው ከምዚ ሓገዝ ክግበረለን ከሎ ኣፍቲ ትምህርቲ እውን ጽቡቕ ውጽኢት ከም ዘምጽኣ ተስፋ ይገብር ማለት እዩ ሓደ ሰብ ኣጆኻ ተይልካዮ ያው ትሞራል ተይኻዮ ጽቡቕ ውጽኢት ክግቡዛ ስለ ዝኽእላ እተን ከምዚ ዝበላ ጉድኣት ኣካውን ዘይበጽሐን እውን ያው ንክበጽሐን ያው ናሓተትኩም ማለት እዩ እና ዝተገበረ ሓገዝ ግን ብጣዕሚ ደስ ዝብል እዩ ብዞም ብዩኒየን ይኹን ብሳን ኢትዮጵያ ይኹን ብኩሉ ዝመፀ ብኣቶም ገይሩ ኢሉ ታሕቲ ወሪድና ያው ንሕና እውን ብዝተዋሃበና መሰረት መልሚልና ልኢኽናሎም ማለት እዩ ሰሙን ብኣም ገይሮም ዝኣኹም መፂሎ ብጣዕሚ ደስ ዝብል እዩ እና ንክቐፅል እውን ብስም ጉድኣት ኣካል ደቂ ኣንስትዮ ያው ታለነ ይበሃል ካብ ሴን ኢትዮጵያ ይመጽ መጀመርያ ብጣዕሚ ነመስግን መብራህቱ ምስ ኣባላት ቦርድኻ ብጣዕሚ ቴንኪዩ ኣክሰስ ፎር ሂማኒቲ ኤንድ ሶሻል ጀስቲስ ብጣዕሚ ዓብ ስራሕ ይሰሪሑ ብጣዕሚ ማለት እዩ ምክንያቱ ሓንቲ ስድራ ቤት ጉድእቲ ኣካል ጓል ኣንስተይቲ እኳ እንተሃልያታ ቢያንስ ታደ ክትወፅእ ኣይትኽእልን ንደገ ነታ ጓል ኣንስተይቲ ክትሕልዋ ክትክእል ኣለዋ ኣብ ገዛ ስለዚ እታ ስድራ ቤት ትምራሕ ዘላ ብሓንቲ ኢድ እያ ማለት እዩ ወይ ብናይ ኣቦ ወይ ብኻልእ ስለዚ ብኢኮኖሚ ብስነ ኣእምራዊ ብኩሉ ትፅዕንቶ ኣፍታ ቤተሰብ እዩ ዘሎ ስለዚ ዝተዋሃበ ሓገዝ ቀሊል ኣይኮነን ብጣዕሚ ዘተባብዕ ነተን ደቂ ኣንስትዮ እውን ሞራል ዝህብ ዓንዲ ሕቆ እውን ይኾነ ዝተቐመጠ ዝኾነ ኣለዋ ማለት እዩ ብፍላይ ነታደ ዓብዪ ናይ እንታይ ከብልዖ እንታይ ትራንስፖርት ሂበ ክሰዶ ዝብል ሓሳብ ብጣዕሚ ዝቐነሰ እዩ ብጣዕሚ ይቐኒልና ብጣዕሚ ቴንኪዩ ካብኡ ብናይ ሕጊ ድጋፉን ስለ ዝገብር ዝበለፀ ብዙሓት ደቂ ኣንስትዮ ምስ ናይ ውርሻ ተተሓሒዙ ምስ ናይ ይግበአን ዝብል ሕቶ ስለ ዘለዎ ንሱ እውን ኣክሰስ ክረኽባሉ ዝኽእላ ባይታ ብምዃኑ ብጣዕሚ ዓብ ስራሕ እሞ ብጣዕሚ ዓብዪ ራእይኹም ትሒዝኩም ተበጊስኩም ዘለኹም እቲ ዝሓዝኩሞ ራእይ ኣብ ፅቡቕ ደረጃ በፂሑ ከምቲ ትደልይዎ ኮይኑልኩም ክንሪኦ ተስፋ ኣለኒ ብጣዕሚ ይቐኒልና ብጣዕሚ ነመስግን ዝበሃል ዝመፀናሉ ብናይ ያፌት ዕድመ እና መምህር መብራህቱ ንኻልኣይ ግዜ ኣብ ስልጠና ዝረኸበለኹም እና ዝገብሮ ኩሉ ነገር ተሳትፎ ብጣዕሚ ዝናኣድ እዩ እና እዚ ሓገዝ ንውሃቡ ኩሉ ግዜ ቀሊል እንዲሉ መስሎ ንተቐባሊ ከዓ ዓብዪ ነገር እዩ ምክንያቱ ማስቲካ ንባዕላ ጊፍት ንሃበካ ሰብሲ ዓብዪ ነገር እዩ ዘመስግን ዓብዪ ነገር ንቁፀርና ንኣና ቀሊል ነገር ኣይኮነይ እዚ ሓገዝ ማለት እዩ ማለት ክንቀሳቐስ ደልየ እንድሕር ሃልዩ ሰብካስ ብሓንቲ ሽሕ እውንስ እንደይ ነገር ትንቀሳቐስ ኢኻ ሞ እና ብጣዕሚ ኢና ናመስግን መብራህቱና ዝተፈላለዩ ትካላት ዝገበርኩምዎ ሓገዝ ብጣዕሚ ኢና ናመስግን ንሕና እውን ብትምህርቲ ይኹን ብዝተፈላለዩ ስራሕቲ እውን ጠንኪርና ንክንወፅእ ብጣዕሚ ዓብዪ ኣስተዋፅኦ ኢኹም ትገብሩ ኣለኹም ምክንያቱ ንሕና በርግፅ ብዙሕ እኳ ቻለንጅታት ተሃለዩ ግን እዚኣቶም ነገራት እዚኦም በዲህና ድማ ክንወፅእ ኣይዘኻልወልካየ ሰብ ኣብ ላዕሊ ደረጃ ይበፅሕ ሞ ብጣዕሚ ኢና ነመስግን መምህር መብራህቱ ብጣዕሚ እየ ዘመስግንና ከምዚ ኢልካ ኣይዘኸማይዘኹም እንድሕር ኢልኩምና ድማ ኣብ ላዕሊ ደረጃ ናይ ንበፅሐሉ ነገር የለይ መርአያ ኮይኑ ኩሉ ዝለሎ እና ኩሉ ቻለንጅታት በዲህኽን ባዕልኽን እቲ ኣካለ ጉድእነት ባዕልኽን ፅዕንቶ ፈጠርቲ ኮይንና ኣብ ላዕሊ ደረጃ በፂሕና ንኣኻትኩም እውን መርአያ ኮይንና ብንኣትኩም ሓገዝና ብንኣትኩም ድጋፍ ኣይዝኽቢ ማለት ኣብ ላዕሊ ደረጃ በፂሕና ንኣኹም እውን ብዝገበርኩምና ድጋፋት ብጣዕሚ ኣብ ላዕሊ ደረጃ በፂሕናስ ንኣኹም ኣመስጊና እቲ ትገብርለኹምና ሓገዛት ድማ ንሕና እውን ተመሊስና እናመስግነና ከምዚ ሕዝ ትገብርዎ ኣለኹም ንሕና እውን ዝተፈላለዩ ኣብ ትሕተና ዘለዋ ኣብ ንኣትኩም መንገዲ ተኸቲልና ዝለይ ንገብረሉ ምንስ የለይ ሞ ብጣዕሚ እየ ዘመስግን ንኩልኩም ትካላት ብጣዕሚ እየ ዘመስግን ብሽመይና ብሽም ኣካል ጉዱእ ደቂ ኣንስትዮ ዝተኸበርኩምን ዝተፈተኹምን ወለዲ ከምኡ ኣሕዋተይ ዘለኽን ከመይ ውዒልክን ከመይ ሓዲርኩም ይብል ብመጀመርያ ግዜ ማለት እዩ ሽመይ ፅጌ ህይወት ፀጋይ ይበሃል ልመፀ ከሎ ብናይ ሴን ኢትዮጵያ የመፀ እዚ ሓገዝ እዚ ዝተገበረና ካብ መጠን ላዕሊ ኢና ብጣዕሚ ኢና ነመስግነኩም ብጣዕሚ ኢና ንፈትየኩም ማለት እንኳን 10,000 ማለት እዩ 10 ቅርሺ ዝህበካ እውን ኳስ ጋዶ እያ 10 ቅርሺ ንኽትእልሻ እውን ሲ ብጣዕሚ እያ እንትንፍለካ ግደፍዎም ዛ 10 ቅርሺ ብምሃብ እታ 10 ቅርሺ እውን ኳሲ ብጣዕሚ እያ ንኽትረኽባ
ጋደ ያኩለኩም ይኽእል ማለት እዩ ስለዚ ዝተሃውኩምና ዝሓገዝኩምና ሓገዝ ብጣዕሚ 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 ኣነ ብእውነት ብጣዕሚ ውሽጠይ እንታይ ኮይኑ ከም ዘለኹ ባዕለ ልፈልጦ ብጣዕሚ ተሓጒሰ ብጣዕሚ ደስ ኢልኒ መብራህቶም ሓወይ ብጣዕሚ ብጣዕሚ ደስ በሃሊ ኢኻ ጌርካና ጽቡቕ ዝኾነ ሓገዝ ኢኹም ጀሚርኩም ዘለኹም ሓገዝ ብጣዕሚ ኢኹም ደስ በሃሊ ጌርኩምና ዘለኹም ብጣዕሚ ካብ ልቢ ኢና ነመስግነካ ናይ ዕድመኻ ናይ ኣገልግሎት ዕድመኻ ንኽውስኸልካ ብትሕትና ይላወየልካ ብደቅኻ ንኽትሕጎስ ብትሕትና ይላወየልካ ዝሓወይ ብጣዕሚ ብጣዕሚ ዘመስግነኩም ከምኡውን መሳርሕቲ ዘለኹም ብጣዕሚ ንኤርጋንን ያፌት ዘለኹም ኩልኹም ብጣዕሚ ቴንኪው ንብለኩም ይኸው እዚ ጀሚርኩሞ ዘለኹም ሓገዝ ኣብ ታሕቲ ወሪድኩም ብዙሓት ህፃውንቲ ኣሕዋትና ኣለዋ ኣብ ገዛ ተዓፅዋ ብዙሓት ኣለዋ ማለት እሕና ብቻ ዘይኮናስ ካብ ገዛ ንኸየውፅአን ብጣዕሚ ዝጭነቃ ብጣዕሚ እንትን ክብላ ሰብ ክብለኒ እዩ ሰብ ዕውር ተለታ ሰብ ሓንካስ ኣለታ ሰብ ፀማም ኣለታ ኢሉ ከናሽየኒ እዩ ኢሎም ማዕረ ክንደይ ዝቀብርዎን ዝሽፍንዎን እዮም ዘለዉ እሞ ብደንቢ ጌርኩም ኣብ ታሕቲ ወሪድኩም ብፍላይ ኣብ ከተማ መቐለ ብቻ ዘይኮነ በየገጠሩ ዘሎ ወሪድኩም ተትሰርሕሉ እየ ኣነ ብትሕትና ክላወየኩም ዝደሊ ማለት እዩ ስለዚ ናይ ሎማዓንቲ ሓገዝ ወሰን የብሉን ብጣዕሚ ይቐኒየና ሓገዝ ትካላት ዘለኹም ኩልኹም ብጣዕሚ እየ ዘመስግነኩም ቴንኪው ለኩም ሰላም መዓልቲ ውዒልኩም ሰላም ዘይትሕደሩ أنا زولا بتعمي صار نعدل بتعمي أمسكن عاوز نايل ما عنتو علو زحجزي أبركتو استحجزنا تكالات سوسايت تكالات وممكن مدارك تأكلت بتعمي لا مسكن زحجز لها خمنا إحنا ون برتعنا نكنا عنا على درجة نكنا مسحيو سخاتكم همزي لعل تحتي لكم انتن جوركمنا عزينا لا مسكن هراي مو ኣብ ጽቡቕ ኢና ውዒልና ብሓቂ ካብዚ ልዓቢ ልብኻ ልመልእ ልብኻ ልሙቕ ስራሕ የለን ስራሕ እዚ ሓወይ መብራህቶም ብሓቂ ካብቲ ጉዱእ ኣካል ብላዕሊ ንሱ እዩ ጉዱእ ልመስል ምንም እኳ ብቁመንኡ ክስታይ ተደይሃልይዎ ብልቡ ጉዱእ እዩ በተሓሳስብኡ ካብቲ ጉዱእ ብላዕሊ እዩ ልሓስብ ልሰርሕ ሓቢርና ካብ ንሰርሕ ብዙሕ ግዜ ገይርና ምስ ሓወይ መብራህቶም ነዊሕ ፕሮጀክታት ብዙሓት ፕሮጀክታት ሓቢርና ሰሪሕና ኢና ምስ ናይ ኣውሮፓ ሕብረት ምስ ዝተፈላለዩ ፕሮጀክታት ሓቢርና ሰሪሕና ኢና ስለዚ ካብኡ ካብ መበቆል ካብ መጀመርያ ጀሚረ ክሪኦ ዝፀናሕኹ ሓሳብ መሰል ጉድኣት መሰል ደቂ ኣንስትዮ ኣብ ደቂ ኣንስትዮ እውን ዓብዪ ስራሕ ይሰሪሑ ምስ ዩኤን ወመን ተተሓሒዙ ምስ ካልኦት ጉድኣት ኣካል ምስ ፍትሒ ተበፃሕነት ምስ መሰል ደቂ ኣንስትዮን ጉድኣት ኣካልን ኣብ ብዙሕ ቦታ ማዕሮ ሌጋል ኤድ ኣዋጅ ወፂኡ ረቂቑ ክፀድቕ ዓብዪ ስራሕ ዓብዪ ተሳትፎን ዝገበረ ሓውና እዩ ስለዚ ዓብዪ ስራሕ እዩ ገይሩ ዘሎ ሎማዓንቲ እውን ኣነ ብትካልና እውን ብጉድኣት ኣካል ብሩህ ተስፋ ድጋፍን ስልጠናን ንጉድኣት ኣካል ከመስግን ይደሊ ምክንያቱም ተረባሕቲ ካብ ትካልና እውን ተጠቂምና ኣለና ኣባላትና መፂኦም ተጠቂመን ኣለዋ ስለዚ ብሽም ትካልና እውን ክነመስጉን ፎቱ እዚ ድጋፍ እዚ ናይ ኣእምሮ ለውጢ ከምፅእ ናይ ተሓሳስባ ለውጢ ከምፅእ ዝጎደለት ንእሽቲ ነገር ክድግፍ እና ለሓሰብናዮ እኳ ተኾነ ውፅኢቱ ግን ዓብዪ ክኾን እዩ ዓብዪ ውፅኢት ዓብዪ ስራሕ ክስራሕ ይኽእል ኢልና ኢና ንኣምን ስለዚ ድጋፍና ኩሉ ሻዕ ምሳኻቶም እዩ ምስ ኣክሰስ መብራህቶም ብጣዕሚ ይቀኒየልና ክብል ይደሊ ይቀኒየለ ምስክርነት ክህብ ይፈቐደለይ እሞ ከማኻትኩም ናይ ነዊሕ ዓመት እንትን ስለ ዘለኒ እዩ ምስ መብሬ ንፋለጥ ማስተርስ ክላስ ክንመሃር እዩ ሽዑ ከም ተራ መሓዛይ ነይሩ ማለት እዩ ካብኡ ግን ኣነ ካብ ዝነበርኮ ዩኒቨርሲቲ ተፈናቂለ መፅአ ኣብቲ እሱ ዝመርሖ ዝነበረ ነፃ ግልጋሎት ሕጊ ማእኸል ምስኣተኹ ሞር ሰብኣውነቱ ከስተማቕሮ ክኢለ ማለት እዩ ማለት ከም ሓለቃይ ኮይኑ ኣነ እውን ኬዛት ሒዘ ፍርዲ ቤታት ይኸይድ እሞ ኣብቲ ሽግር መብዛሕትኡ ንሕዞ ናይ ደቂ ኣንስትዮ ጉዳይ እንድዩ
ከምዚ ነይሩ ከምዚ ታሪክ ኣሎ ክትብሎ ከለኻስ ዓይኑ ክትርኢ ኣይትኽእልን ኢኻ ዘለላ ንውዓቱ እንዳወረደ ኢኻ ትረኽቦ ማለት እዩ ኢሉ እውን ዝጠውርነት ብድሕሪኡ ዘስዓቦ ኣብ ብዙሕ ናይ ፆታ መሰረት ዝገበረ መጥቃዕታት ብጣዕሚ ብዙሕ ክንሰርሕ ፀኒሕና ኢና ብሓደ ማለት እዩ ኣብኡ እውን ዝበፅሖ ዝነበረ ካብተን ተጠቃዕቲ ብላዕልስ ዝበፅሖ ዝነበረ እንትን ማለት ኣጓላት ኣዶኖ ኣብቲ ኤርያ ይምልከተና እዩ ዝብል ስለ ዝወሰድኩ ዲ ኣይፈልጥን እየ ኣብኡ ግን ብወዲ ዓይኒ ክትሪኦ ከለኻ ሓዛኒ ልቢ ከም ዝነበሮ ክመሃር ክኢለ እየ ቅዱስ መፅሓፍና ዝብሎም እቲ ሓደ ኢድ ክህብ ከሎ እቲ ሓደ ክርኢ የብሉን ዝብል ኢቨን ናይሎም መዓንቲ እቲ ዶነር ተንቅርሺ ንመን ሂብካዮ ዝብል ሪፖርት ከቕርብ ስለ ዘለዎ እዚ ዶክመንቴሽን ግድም ኮይኑ ዶክመንት ክግበር እዩ ግን ምንም ክገብር ኣይክእልን ኢልን ኖ እዚማ እሳቶም እውን ንዓኽን ከም ዝበፅሐክንሲ ያው ኩሉ ሰብ ሓደ ስለ ዘይኮነ ማለት እዩ መረጋገፂ እዩ ንዑ እምበር ብሓንቲ ኢዱ ክህብ ከሎ ሓንቲ ኢዱ ኣይትርኢን እያ ናይ መብርዮ ማለት እዩና እዚ ኤክስፒሪየንስ እዚ ነገር ዝም ክምስክረሉ ይደልየ ስለዚ እቲ ድሌት ኣብ ውሽጡ ስለ ዘሎ ዝሓሸ ነገር ተረኺቡ እቲ ብዙሒ ሰብም ክሰፊሕ እዩ ኢሉ እውን ከምዚ ሓፍተይ ፅጌ ድያ ዝበለቶ ኣብ መቐለ ጥራይ ተወሲኑ ኣይነብርን ማለት እየ ንዓና እውን ካሊእ ሓላፍነትን ካሊእ ትምህርትን ይሂብና ዘሎ ንሕና እውን ንዑ ንምድጋፍ ማለት እዩ ሓቂ ንምዝራብ ኣብዚ ፕሮጀክት እሱ እዩ ፀግደም ደሚሉ ዘምፆ እንትን እዩ ዝሓገዝ እዚ ማለት እዩ ሕዚ ግን ሞቲቬትድ ኮይነ ኣለኹ ኣነ ንባዕለይ ኣብቲ ናቱ እንትን ናይ ባዕለይ ዓሸራ ከቐምጥ ኣነ እውን ማለት እዩ ስለዚ ብዙሓት ደቂ ኣንስትዮ ኣሕዋትና ክጥቀማ እቲ ናይ ዕድል ትምህርቲ እውን ብሰፊሑ ክህሉ ትግራይና ሞ እቲ ካልኦት መሰላትም ምእንቲ ክጥቀማሉ ማለት እዩ እዚ ኢለ ሎማዓንቲ ሰንበት እንድዩ ቅዱስ መዓልቲ ኣብ ቅዱስ እንትን ኢና ውዒልና ብጣዕሚ ደስ ኢልኒ ያ ቤተክርስትያን ስዒምካ ትምለስ ወደ ሰንበት እዚ እውን ካልእ ባርኾት ንቕበለሉ መድረኽ ጌርኤና ወሲደዮ ብጣዕሚ ደስ ዝብል ፃኒሒት ነይሩ ብኣሕዋትና ዝተሓላለፈ መልእኽቲ እውን ዲስ ማች እንድሕር ንዓኽን ትርጉም ኣለዎ ኮይኑ ንሕና ከዓ በቲ ንኽእሉ ዓቕምና ተተደጋገፍናስ እንታይ ፀገም ዳ ኣለዎ በታ ንኽእላ ከምዚ መብርየ እንትን ኢልዎ ዘሎ ንሕና እውን ፕሮፖዛላት ፅሒፍና ሓገዛት ኣምፂና ባይዘወይ ክትህብ ከለኻ ንባዕልኻ ኢኻ ተስፋይድ ትኾነልና ሎማዓንቲ ከመይ ውሽጡ ሰላም ተሰሚዕዎ ከም ዝህሉ ክግምት ይኽእል ማለት ኣይኮነን ዝዓቢ ነገር ንእሽተይ ነገር ሓንቲ ሳንቲም ሂብካ እውን ምኽሪ ሂብካ እውን ደስ ይብለካ ኢና ሓደ ሰብ ካብ ዝኾነ ፀገም ከም ዘናገፍካዮ ስለ ዝርድአካ ማለት ኢና ውዕሎና ብጣዕሚ ፅቡቅ ከም ዝነበረ ክወስድ ዝኽእል ብስመይን ብስም ኣባላት ናይዚ ቦርድ ምምፃእኹም ብጣዕሚ የቐኒልና ክብል ይደሊ ዝሃብኩምና ሓሳቡን ብጣዕሚ የቐኒልና መድረኽና ያው ዕላዊ ኣብዚ ዓፂና ኣለና ክብል ይደሊ